እግዚአብሔር አምላክ ትልዑል አምላክ አምስት ኩላትና አለው ኢየሱስ ዘለዎ ሰላም አለው ኢየሱስ ዘለዎ ህይወት አለው ኢየሱስ ዘለዎኻ ኩሉ ሎ ሐዋርያ ጳውሎስ እንታይ ይብል እቲ ዝሓለፈ ንድሕሪት እንዳገደፍኩ ንቅድሚት ይምግዝጋሰይ ስለዚ ንቅድሚት እንድሕሪት ገዝግዝ ኮንካ ኩሉ ግዜ ንበረኽቲ እንዳወጻኻ ትኸይድ አምላክ ንበረኽቲ ክንወጽእ በዓሉ ይደግፈና እቲዮም ናብ ኢየሱስ ዝጥሙቱኻ ገንጸው የንጽባርቁ ኩሉ ግዜ አምላክ ኢየሱስ እናንተ ይብለና በአእምሮ ሰቡት ኮንካ በዓሉ ይደግፈና ኣብ ዓለም ኩልኩም ብዙሕ መከራ ኣለኩም ግን ኣነ ንዓለም ስለ ድሰዓርኩዋ እስኹም ከዓ ናይ ኢየሱስ ተኾንካ ኩሉ ግዜ ሰዓሪኻ ማለት እዩ ንሕና ሰዓርቲ ስለ ዝኾናኻ ኣጆና ሰዓርቲና ሕጂ ኣነ ሎማዓንቲ ካብ መዝሙር ሰላም ክልተ መዝሙር ክዝምረልኩም እየ እቲ ኣብ ልበይ ዘሎ ማለት እዩ ኦኬ እቲ ቀዳመይቲ መዝሙር ዝምራ ኣብ መዝሙር ሰላም 218 ኮይና እቲ ኣፍረ ነገራ ከምዚ ትብል ማለት እዩ ዕዱጓቲና ሓራ ወፂና ኣያና ኢየሱስ ተበጀወና ሲኦል ሲዒሩ ኣህዛብ ኣድሒኑ ብገሪ ንእመኖ ንቀበሎ ወይ ክንደይ ዕድል ምሕላፍ ባርነት ብኢየሱስ ክርስቶስ ሙፃእ ሓርነት ናይ ኢየሱስ ሙኻን ብኡ ምእማን ናይ ዘለዓለም ህይወት ምርካብ ካብኡ ምስጋና ኢየሱስ ይኹን ንኣኻ ስለቲ ደምካ ስለ ቁስልኻ ጾሮይ ቀሊሉ ሓዘነይ ጎዲሉ ንብረተይ ድማኢ ተበዲሉ ክንኣቱ ቤትና ናብቲ ሓጎስና ፀሓይ ውዕያ እንተንደደና ኣረጊስ ስጋ ኣብዚ ሓዲግና ናብ ቤትና ክንኣቱ ናብ ሓጎስና ትብል ዕዱጋቲና ሓራወፂና ኣያና ኢየሱስ ተበጀወና ሲኦል ሲዒሩ ኣዛብ ኣድሒኑ بجرين ما نقبله ويكندي عدل محلف بارنت بيسوس كريستوس مصحرنت نا يسوس مخان بوم إيمان زلالم هيوات مركب كابو ምስጋና ኢየሱስ ይኹን ኣኻ ስለቲ ደምካ ስለ ቁስልኻ ጾረይ ቀሊሉ ሓዘነይ ጎዲሉ ንብረተይ ድማኢ ተበዲሉ ክንኣቱ ቤትና ናብቲ ሓጎስና ፀሓይ ውዕያ እንተንደደና أرجي سجا أبزي حريقنا نبيتنا خناتونا بحاجوسنا كبرنا أملاخ أوكي تأكلي تخاني أب مزمور سلام كتميتين تسعن شوات حدي ألو مفكري أبقول قلتا زموت لي بحاتياتي تساغلو أدحينني نحاورو هللويا نمدحني علات زمرحني يتوني نبتابتو أخليل كده فمسناتو مفكري برتو قويتا حيلون عاي صنوع والتا أمدرن بحرن جزائي نزل نور دائي هللويا نمدحني علات زمرحني يتوني نبتابتو أخليل كده فمسناتو فقري مدحن ملوهياب زي سلمته يبري علي
معالتاتي أحقيسو حزني كل دمسيسو هللويا نمدحني علات علات زمرحني يتوني نبتا بيتو أخليل كده فمسناتو نعاحوي مساي زمر يعد ما كمدحني زبو قاتو خنكا صغاناتو يا أخلكا هللويا نمدحني علات علات زمرحني يتوني نبتا بيتو أخليل كده أفمسناتو نعي حتى ونزمري يعد مكي مدحني زي بغعتي كواتو خنكي صغاناتو يا أغلكي هللويا نمدحني علات علات زمرحني يتوني نبتا بيتو أخليل كده فمسناتو كبرنا أملاخ